ሰላም ሰላም ኮራት ቤተሰብ ናዛ ቻናለይ ከመይ ኒኢኹም? ኣነ ሰላም ኒኢኹ እግዚአብሔር ኣምላኽ ይመስገን። ከምቲ ኣነ ሰላም ለለኹዎ ሰላም ክትኮንለይ ናይ ልባዊ ትምኒተይን ሓሳቤን እዩ። ኮራት ተኸታተልተይ እምበኣር ከስ ላብዛ ቻናለይ ክትኣተለኹም ሼር ሰብስክራይብ ላገበርኩም ምትዋዕኹም ይፈለየኒ ክብለኩም ይፈቲ። ናይ ኩሉ ግዜ ትምኒተይ ድማ ከም ተተባብዑኒ ተስፋ ይገብር። ኣንቱም ምሳይ ዘለኹም ተተባብዑኒ ካብ ልቢ ብጣዕሚ እየ ዘመስግን ማለት እዩ። እና ክቡራት ቤተሰብ ቅድሚ ክልተ መዓልቲ ብዛዕባ ናይ መንከም ዓይኖምን እዛ ኣዲኣ ንዛ መፅባዕ ዝተገበራን ሒዘልኩም መፅየ ነይረ ማለት እዩ። ምክንያቱ ብጣዕሚ ተናዲዳ ከም ዝኸደት ዓይኖም ድማ ምስ ፈታዊተይ ጎረቤተይ ናይ ኩሉ ግዜ መትዓቢተይ ኣባኢስካኒ ኢላ ብጣዕሚ ተናዲዳ ንመንከም ማለት እዩ ንኩሎም ብጣዕሚ ንኣሌክሰይ ቀሪ ንሊለይ ቀሪ ብጣዕሚ ተናዲዳ በቃ ንምንታይ ንስኹም ዘይትመክርዎ ንምንታይ ዘይትምዕድዎ ምክንያቱ ኣነ ምስኣ መፅባዕ ዝገበርኩሉ ቃል ከዕብር ሲ ንምንታይ ንስኹም ግዴታኹም ተዋፂኢኹም ኢላ ብጣዕሚ ተናዲዳ ብዙሕ ክትሰምዖም ኣይከኣለትን። ንሳቶም ድማ ንሕና ከም ደስትኡ ዓቕሚ ኣዳም ኣብ ዝመልአሉ ሰዓት ሓደ ወዲ ሰብ ከም ደስትኡ ክነብር እቲ ዝነብሮ ሂወት ድማ ባዕሉ መሪፁ ክነብሮ እዩ ዘለዎ እምበር ተገዲዱ ናብ ሓዳር ናብ መርዓ ክኣቲ ከም ዘይብሉ እኳ ከረድእዋ ተፈተኑ ክትርድኦም ኣይከኣለትን ማለት እዩ። ከምቲ ዝረአኽምዎ እዩ ክቡራት ቤተሰብ ንሱ ድማ ክሰምዓ ኣይከኣለን። ፍቅረኛ ከም ዘላቶ ይናገራ ነይሩ። ልዕሊ ዓመት ከም ዝገበሩ ድማ ኣረዲእዋ ግን ደሞ ክትርድኦ ኣይከኣለትን ማለት እዩ። እታ ሓማት ድማ ብጣዕሚ ትናደድ ነይራ። ምክንያቱ ጓለይ ንምንታይ ላብ ሚድያ ትወፅእ ማለተይ ላብ ሚድያ ብሚድያ ተዘርግሑ ብዙሕ ሰብ ንምንታይ ጓለይ ከምዚ ተቢላ ኣይደልን ንምንታይ ትበሃል ጓለይ ኢላ ብጣዕሚ ተናዲዳ ዘይተፀበየቶ ነገር ስለዝኾነ ማለት እዩ። ስኣያ ክሰምዕ ከም ዘይብሉ ደሞ ብጣዕሚ ተናዲዳ በቃ ቡና ክስካብ ምስታይ ኣብያ ርኢኹምዎ ኢኹም ማለት እዩ። ሕጂ ድማ ንዕኡ ኣዕርኩ ሒዙ መፂኡ ብጣዕሚ ብዝከበደ ነገር ንዓይኖም ክነግርዋ ምስ መፁ ዓይኖም ድማ ብጣዕሚ ዘይተፀበየቶ ነገር ኮይኑዋ ንሳ ድማ ዘይሓሰበቶ ነገር ንሱ ንእሽተን ቆልዓ ንምንታይ ኣነ ንእሽተን ኢለ እየ ዝሓስብ ነይረ ዓቕሚ ኣዳም መሊእኻ ከምዚ ዓይነት ስራሕ ትሰርሕ ኣለኻ ምዃንካ ኣይፈልጥን ነይረ ኢላ ብጣዕሚ ኢላ ተገረመት እያ። ክስካብ ብጣዕሚ ገሪምዋ ደጋጊማ ሓቲታቶ ማለት እዩ። ንሱ ድማ እታ ጓል ወይ ከዓ እታ ፍቅረኛ ልዕሊ ዓመት ዝፀንሐ ምስኣ ኣጥኒስዋ ከም ዝኾነ እዩ ተናጊርዋ ቤተሰብ ማለት እዩ። ብጣዕሚ እዩ ዝገርም ማለት እዩ። ዓይኖም ድማ ብጣዕሚ ነይከኣለትን በፍፅም ኣነ ንሳተይ መፀት ንዓዓ ተይርአኹ በፍፅም ከኣምን ኣይክእልን እየ ላበለት እያ ማለት እዩ። እሳተይ መፀት ንዓዓ ተይርአኽዋ እሳተይ ነገረትኒ ንዓኻ ክኣምነካ ኣይክእልን ምክንያቱ እስኻ ንዓየ ክተታልለኒ ትኽእል ኢኻ ላበለቶ እያ። ኣነ ኣስገዲደ ንኸይመርዕየካ ወይ ከዓ ኣስገዲደ ናብዚ ሓዳር ከየእትየካ ኢልካ ትገብሮ ዘለኻ ነገር እዩ ላበለት እያ ማለት እዩ። እስ ግን ብጣዕሚ ከቢድዎ ግን ደሞ ምስ መሓዝኡ ኮይኑ ንሕናስ ክንነግር እኒአና ከምዚ ዓይነት ነገር ተፈጢሩ ዝሃለየ ግን ደሞ ቤተሰብ ፈሊጥኩም ዲኹም ምስር በእውነት ብጣዕሚ እዩ ዝገርመካ ልዕሊ 4 ወርሒ ገይራ ጠኒሳ ምዃና ኣይተናገረቶን ብጣዕሚ እሱ ድማ ይፈለጥኩን ነይረ ግን ዝኹነታት ክፍጠር ከምዚ እስኺ ንዓየይ ኣገዲድኪ ወይ ከዓ ንሕና ቃል ኣቲና ኢና ክትብልኒ ተለኺ ኣነ ድማ ቃል ኣትየ ቃለይ ከመይ ገይረ ከዕብር ኣነ እናታትክን ቃል ከይዕብር ኢለ ናተይ ቃል ኣዕቢረ ከመይ ገይረ እቲ ዝነብሮ ሂወት ኣነ እየ ዝነብሮ ላበለ እዩ ማለት እዩ። ብትክክል እሱ ክነብሮ እዩ ግን ደሞ ብጣዕሚ ከቢድዋ ንሳ በቃ ብጣዕሚ ከቢድዋ ከምዚ ከበደ እያ ትናገር ዘላ። እዞም ቤተሰብ ናይዛ ዓዲ ጓል ድማ ብጣዕሚ ከም ዝተናደዱ ጓልና ላብ ሚድያ ወፂኣ ኣይደልን ተባሂላ ጓልና ተነፂጋ ኢሎም ብጣዕሚ ከም ዝተናደዱ ማለት እዩ። መማረፂ ምስኣነ ደሞ መንከም እቲ ጥንሲ ክናገር ፈቲኑ ማለት እዩ።
እቲ ጥንሲ ክናገር ተሎ ጥንስቲ ምዃና ክናገራ ተሎ ድሞ ናይ መን እዩ እያ ኢላቶ ብጣዕሚ ካብ ዝገረመኒ ደቃቂም እየ ሰሚዐዮ ቤተሰብ ማለት እዩ ናይ መን እዩ እቲ ጥንስሲ ናይ መን እዩ ጥንሲ ትብለኒ ኣለኻ ናይ መን እዩ ብጣዕሚ ገሪሙዋ ኣነስ እዚ ደረጃ እዚ ዝበፅሓ ከዓ ኣይመስለኒ ነይሩ ብጣዕሚ ገሪሙኒ ክኣምን ኣይከኣልኩን ንሳ መጀመርያ መፂኣ ጥንስቲ እየ ኢላ ተይለ ነገራትኒ ኣነ ክኣምን ኣይክእልን እየ ላበለት እያ ማለት እዩ ዓይኖም ንሳ ምዛ ብመፅባዓ ዝሓዘታ ጓል እዩ ዘሎ ሓሳባ ንሱ ንእሽተን ቆልዓ እዩ ናተይ ፅዋ ናተይ ነገር ክሰምዐኒ ይኽእል እዩ ከምቲ ንዓየ እናተኣዘዘኒ ዝነበረ ክእዘዘኒ ይኽእል እዩ ክሰምዐኒ ይኽእል እዩ ላበለት እያ ማለት እዩ ግን ከምኡ የኾነ ማለተይ ሓደ ክሰምዐኒ ይኽእል እዩ ክርድአኒ ይኽእል እዩ ኢላ ኣብ ዝሓሰበትሉ ሰዓት እቲ ቃለይ ክዕብር ኣይኽእልን ከምዚ ናይ መጀመርያ ዝነበረ ዝእዘዘኒ ዝነበረ በቃ ልወልኩ ተወልኩ ብጣዕሚ እዩ ዝእዘዘኒ ነይሩ ትብል ነይራ ማለት እዩና እዚ ክሰምዓ ብዘይምኽኣል ብጣዕሚ ሓሪቓ ተናዲዳ እቲ ጥንሱ ድማ ክትኣምነሉ ኣይከኣለትን ማለት እዩ ግን ደሞ እሳቶም ዝተናገርዋ ምክንያት ደሞ ግልፂ ገይሮም ነጊሮምዋ ንስኺ ከምዚ ኢልኪ ብመፅባዓ ዝሓዝክያ ስለትከራኸርና ዘለኺ እቲ ጥንስኸታ ክንገብሮ ኢና ኢላ ትሓስብ ዶ ብዝብል ምክንያት ይመስለኒ ተናጊርዋ ማለት እዩ እሳ ድማ ብጣዕሚ ተናዲዳ እታ ሰበይቲ ብጣዕሚ እያ ተናዲዳ ዘላ ፍቅርና ናይ ገናትክን እኒኦ እዩ እናበልክዎ እናሃለኹ ካብ ድሕር ከዚ ፍቅርና በኒኑ እዩ ምክንያቱ ጓለይ ድማ ተዋሬዳ እያ ኣብ ሚድያ ላበለት እያ ማለት እዩ መን ከም ድማ ብትክክለኛ መጠን መፂኻ ጓል ሒዙ እናሃለወ እሞ ዘይተናገረቶ ቅድሚ ፍቅረኛ መሓዙ ንእሽተን እዩ ቆልዓ እዩ ኢላ እናሓሰበት እናሃለየት ዓይኖም ከምዚ ገይሩ ጓል ምሓዙ ብጣዕሚ ተናዲዳ ማለት እዩ ኣብኡ ደሞ ብጣዕሚ መሃሪ ኢለ ዝሓስክዎ ነገር ካብ ባዕለይ ማለተይ ካብ ናታ ዝሰማዕኽዎ ማለት እዩ ንምንታይ ንስኻ ምንም ዘይብልካ ምንም ዘይሓስካ ነገር ቆልዓ ናማትካ ተጥንሰለይ ላወለቶ ማለት እዩ እና ብጣዕሚ ዓይኖም ብጣዕሚ ለባም ኣብዚ ሕዚ ሰዓት ምንም ኢኮኖሚ ላዕሊ ስለ ዘሎ ተባላሽዩ ስለ ዘሎ ኣብዚ ሕዚ ሰዓት ናይ ማትካ ጓል ክተጥንስ ጉቡእ ኣይኮነን ትክክል ኣይኮነን ንስኻ ንባዕልኻ ቆልዓ ኢኻ ምንም ዝሓዝካዮ ነገር ኣይብልካን ግን ደሞ ጓል ዳማትካ ኣጥኒስካ ከኣምን ደሞ ኣይከኣልኩን ላበለት እያ ማለት እዩ እዚ ንባዕሉ ዓብዪ ትምህርቲ እዩ ምንም ተይሓዝካ ተፅንስ ወይ ከዓ ምንም ተይሓዝካ ዓርኪ ትገብር ምንም ተይሓዝካ ሓዳር ትገብር ተኮይንካ ምንም ዋጋ የብልካን ኣይድ ባዕልካ ቀሲንካ ክትነብር ዋንኡ ቅርሺ ኣይኮነን ዋንኡ መሓዝ ኣይኮነን ግን ደሞ እንድሕር ዘይደልደልካ ኮይንካ ዓቕሚ ኣዳም ድሕር ዘይመላእካ ኮይንካ ከምዚ ዓይነት ነገር ክትገብር ኣይብልካን ኢኻ ኣስተዋዕል ህዝበይ ኣስተዋዕል መንእሰይ ላበለት እያ ማለት እዩ ብትክክል ዓይኖም ለባም መስተውዓሊት እያ ማለት እዩና ክትሕስ ተሊካ ክትወልድ ተል ዘይብልካ ኣይትወልድን ዘይኮነ ኣስተዋዒልካ ክትወልድ እኒአካ ኣስተዋዒልካ ዓርኪ ክትሕዝ እኒአካ ላበለት እያ ማለት እዩ ብዚኣ ተየድንቕዋ ክሓልፍ ኣይፈትን ብጣዕሚ ማለተይ ኣስፍሕ ኣቢለካ ክገልፅ ኣይከኣልኩን ግን ብጣዕሚ ካብ ብዙሕ ዝተሰማዐትኒ ማለት እዩ ክቡራት ቤተሰብ ናይ ሎማዓንቲ ትሕዝተይ ልዚኣ ትመስል ነይራ ክስካብ ብካሊእ ትሕዝቶ ዝመፀኩም ስሰናይ ጥጥዑሙና ተመነኹ ሸር ሳብስክራይብ ናገበርኩም ምትባዕኩም ኣይፈለየኒ ክብለኩም ይፈትይ ፍቱቱ የለብለኩም የቐኒየለይ ባይ